ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ፈነውና ምክታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ምሸት ዝተዳለወ ዕለታዊ ዜና መሰናድኦ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስታት ዜና። ዓለማዊ መዓልቲ ጥዕና ሎሚ 20 ሚያዝያ ተዘኪራ። ኣብ ዞባ ጋሽ ባርካ ሳጋም ባርኖስ ንምቁጽጻር ኣድማዒ ንጥፈታት ይካየድ ኣሎ። ትካል ሰብ ስርሖ መሓውር ከረን ንምስገን ኣገልግሎት ሂባ ኣሎ። ኣብ ቡርኪና ፋሶ ኣንጻር ሽበራ ዝቐንዐ ወታደራዊ ልምምድ ተኻይዶ። ሰሜንን ደቡብን ኮርያ ቀጥታዊ ናይ ቴሌፎን ርክብ ዘካይዳሉ መስመር ከፊተን። ቁጠባ ኣፍሪቃ ኣብ 2018 ብ3.1 ሚእታዊት ክዓቢ ከም ዝኽእል ተኣሚቱ። ዝርዝራት ዜና። 7 ሚያዝያ ዓለማዊ መዓልቲ ጥዕና ኣድማሳዊ ሸፈነ ጥዕና ንነፍሲ ወከፍ ኣብ ኩሉ ብዝብል ቴማ ሎሚ 20 ሚያዝያ ኣብ ኤርትራ ተዘኪራ። ጋዜጠኛ ዳናይት ገብረ ህይወት ነቲ ዝተኻየደ ናይ መደብ ተኸታቲላ ዘዳለወቶ ጸብጻብ ስዒቡ ይቐርብ። ብምትሕብባር ሚኒስትሪ ጥዕናን ዓለማዊ ውድብ ጥዕናን ኣብ ቀጽሪ ኦሮታ ኣብ ዝተዳለወ መደብ፣ ግዝያዊ ዋና ዳይሬክተር ህዝባዊ ጥዕና ዶክተር ዓንደብርሃን ተስፋጽዮን ንሚኒስትሪ ጥዕና ወኪሉ ኣብ ዘስምዖ ቃል፣ ኣድማሳዊ ሸፈነ ጥዕና ንምርግጋጽ ብዓለማዊ ውድብ ጥዕና ዝወጸ ኣዕኑድ ስርዓተ ጥዕና ንምስማር፣ ኤርትራ ምስ ምርግጋጽ ማሕበራዊ ፍትሕን ዘላቒ ሸቶታት ምዕባለን ብዝተኣሳሰር ኣተኲራ ትሰርሕ ከም ዘላ ገሊጹ። ዶክተር ዓንደብርሃን ወሲኹ፣ ብዓለማዊ ውድብ ጥዕና ዝወጸ ኣዕኑድ ስርዓተ ጥዕና፣ መሪሕነትን ምሕደራን፣ ምምዕባል ዓቕሚ ሰብ፣ መድሃኒታትን ቴክኖሎጅን፣ ምወላ ኣገልግሎት ጥዕና፣ ስርዓተ ሓበሬታ፣ ትሕተ ቅርጽን ኣቕርቦት ኣገልግሎት ጥዕናን ከም ዘጠቓልል ብምጥቃስ፣ ዛጊት ብዝተኻየደ ጻዕርን ወፍርን ልዕሊ 60 ሚእታዊት ካብ ህዝቢ ኤርትራ ካብ 5 ኪሎ ሜትር ዘይርሕቕ ዓይነታዊ ኣገልግሎት ጥዕና ይረክብ ከም ዘሎ ሓቢሩ። ቃል ዞባዊት ወኪል ዓለማዊ ውድብ ጥዕና ኣብ ኣፍሪቃ ዶክተር ማትሺዲሶ ሙዌቲ ዘቕረበት ወኪልቲ ውድብ ኣብ ኤርትራ ሚስ ጆሰፊን ናምቦዜ ብወገና፣ ምርግጋጽ ኣድማሳዊ ኣገልግሎት ጥዕና ክበሃል እንከሎ፣ ደቂ ሰብ ኣበይን ብኸመይን ይነብሩን መን ምዃኖምን ብዘየገድስ፣ መሰረታዊ ጥዕናዊ ኣገልግሎት ብዘይጸገም ከም ዝረኽቡ ምግባር ምዃኑ ብምጥቃስ፣ ኣብ ምርግጋጽ ጥዕና ንኹሉ ዝብል መሰረታዊ መትከል ኣቕርቦት ጥዕና ወሳኒ ከም ዝኾነ ኣረዲኣ። ልዕሊ ፍርቂ ካብ ህዝቢ ዓለም ጥዕናዊ ኣገልግሎት ተሓሪምዎ ኣብ ዘለወሉ እዋን፣ ኤርትራ ብኣቕርቦት ምዕሩይ ኣገልግሎት ጥዕና ንዜጋታታ ካብተን ብኣብነት ዝጥቀሳ ሃገራት ኣፍሪቃ እያ ብምባል ውልቃዊ ትዕዝብታ ዘካፈለት ሚስ ጆሰፊን፣ ብፍላይ ኣብ ምግታእ ጽኑዕ እምነታ ገሊጻ። ወኪል ዓለማዊ ማዕከን ህጻናት ኣብ ኤርትራ ሚስተር ፒየር ንጎም ብወገኑ፣ ኤርትራ ኣብ ሸፈነ ክታበት ህጻናት 95 ሚእታዊት ጽኑዕ እምነታ ገሊጻ። ወኪል ዓለማዊ ማዕከን ህጻናት ኣብ ኤርትራ ሚስተር ፒየር ንጎም ብወገኑ፣ ኤርትራ ኣብ ሸፈነ ክታበት ህጻናት 95 ሚእታዊት ምብጻሓ፣ ካብ ፖልዮ ነጻ ምዃናን ቀጻልነት ናይ ሃገራት ምዃና ብምጥቃስ፣ ውድቡ ምስ ኤርትራ ክሰርሕ ሓበን ከም ዝስምዖ ኣብሪሁ። ሃገራት ምዃና ብምጥቃስ፣ ውድቡ ምስ ኤርትራ ክሰርሕ ሓበን ከም ዝስምዖ ኣብሪሁ። ሳጋም ባርኖስ ቀውዒ ኣብ እዋኑ ምቁጽጻር እንተዘይተገይሩሉ፣ ኣብ ምህርቲ ሕርሻ ዓቢ ጉድኣት ስለ ዘውርድ፣ ኣብ ዝተፈላለዩ ከባቢታት ብኣጋ ናይ ምጥፍኡ ስጉምታት ይውሰድን ኮለላታት ይካየድን ኣሎ። ኣብ ዞባ ጋሽ ባርካ ንዝካየድ ዘሎ ንጥፈታት ብዝምልከት ወኪል ኤሪና ካልእ መብራህቱን ዘዳለዎ ጸብጻብ ሊድያ ተኽለማርያም ክተቕርቦ እያ። ኣብ ዞባ ጋሽ ባርካ ተርእዮ ሳጋሚ ባርኖስ ቀውዒ ንምቁጽጻር ካብ መፋርቕ ወርሒ ለካቲት ጀሚሩ ኣብ ንኡስ ዞባ ሻምብቆ ኮለላን ምውሳድ ስጉምትን ዘጠቓልል ንጥፈታት ይሰላሰል ከም ዘሎ ኣብ ጨንፈር ሚኒስትሪ ሕርሻ ሓላፊ ኣሃዱ ምክልኻል ቡቕሊ ኣቶ ክፍሎም ኣድሓኖም ገሊጹ። እቲ ዘራእቲ ዘብርስ ሓደገኛ ሓሰኻ ዛጊት ኣብ ንኡስ ዞባታት ሻምብቆ፣ ሞልቂ፣ ላዕላይ ጋሽ፣ ባረንቱን ድገን ብውሱን መጠን ከም እተራእየ ዝሓበረ ኣቶ ክፍሎም፣ ክኢላታት ሕርሻ ምስ ምምሕዳራት ተወሃሂዶም ኣፍልጦ ሓረስቶት ኣብ ምዕባይን ነቲ ዝተጠቕዐ ኣዝርእቲ ምሒኻ ኣብ ምቅጻልን ዘድሃበ ጽዑቕ ንጥፈታት የሰላስሉ ከም ዘለዉ ኣብሪሆም። ብመሰረት እቲ ሓበሬታ፣ ዛጊት ኣብ 14 ንኡስ ዞባታት ኣብ ምዕባይ ኣፍልጦን ሜላታት ምክልኻልን ናይቲ ሓሰኻ ዘተኮረ ኣስተምህሮታት ከም ዝተዋህበ፣ ኣብቲ እቲ ባልዕ ዝተራእየሉ ከባቢታት ድማ ብሓፈሻ ኣብ 132 ሄክታር ለሚዑ ዝነበረ ዘራእቲ ብወፈራዊ ተማሕዩ ከም ዝተቓጸለ ኣፍሊጡ። ኣብ 132 ሄክታር መጥቃዕቲ ፈጺሙ፣ 132 ሄክታር ከኣ ተዓጺዱ ተቓጺሉ ኣሎ ማለት እዩ። ብዞባ ደረጃ ክንሪኦ ስጋዕ ዝዓለ እዚኣ ማለት እዩ። ስለዚ ኣብዘን ንኡሳን ዞባታት እዚአን ሙሉእ ሙሉእ ተራእዩ መጥቃዕቲ ፈጺሙ ዝተዓደ ተቓጸለ ማለት እዩ። ብዝካየድ ዘሎ ጎስጓሳት ኣብዚ ግዜ እዚ ኣፍልጦ ሓረስቶት ክብ ኢሉ እኳ እንተሎ፣ እቲ ብፍላይ ኣብ ዕፉን ዝረአ ዘሎ ሓሰኻ ተሓቢኡ ጸኒሑ ምስ ምጅማር ክራማት ሓደገኛ ሳዕቤን ከየኸትል ምእንቲ ውሁድን ተመላላእን ጻዕሪ ክካየድ፣ ነፍሲ ወከፍ ሓረስታይ ብስሩዕ ዘራእቱ ክከታተል፣ ይውሓድ ይብዛሕ ዕፉን ዝዘርአ ድማ ባልዕ ይረአ ኣይረአ ብዘየገድስ ዘራእቱ ክዓጽድን ከቃጽልን እዩ ጨንፈር ሚኒስትሪ ሕርሻ ዝጽውዕ ዘሎ። ብፍላይ ዕፉን ኣብ ግራቱ ዘለዋ፣ ብፍላይ ዞባና ዞባ ጋሽ ባርካ፣ ብምሉእ ክእለ ኣለዎ። ምክንያቱ እዚ ዕፉን እዚ እንተ ደኣ ሕጂ ጸኒሑ ንክረምቲ ነቶም ሓደ ሶርስ ወይ ከዓ ሓደ መዕቆቢ ኮይኑ ጸኒሑ ናብ ክረምቲ ከብጽሖም እዩ። ክረምቲ ከዓኒ እቲ ዝኸፍአ ናቶም ክመጹና እዮም፣ ብለበዳ ቀይር እዮም ማለት። ዝኾነ ሓረስታይ ሙሉእ ሙሉእ ክኣልዮ ክኽእል ኣለዎ። ካልኣይ ሓረስታይ ናብኡ ጥራሕ ዘይኮነስ ነፍሲ ወከፍ ተኽሊ ኣብ ግራት ዘሎ መዓልታዊ ክከታተሎ ክኽእል ኣለዎ። ሳልሳይ ሓረስታይ መድሃኒት ዝበሃል ክጥቀም የብሉን። ምክንያቱ ነዚ ባልዕ እዚ መድሃኒት ኣይቀትሎን እዩ፣ መድሃኒት ዝበሃል ክጥቀም የብሉን። ራብዓይቲ ኣካላት መንግስቲ ብምሉኦም እዚ ጉዳይ ምዃኑ ፈሊጦም ብዕቱብ ክከታተሉ ኣለዎም። ኣብ መወዳእታ ድማ ምምሕዳራት፣ ኣብያተ ጽሕፈት ህግደፍ፣ ሚኒስትርታት፣ ማሕበራትን ካልኦት ኣካላት ህዝብን እዚ ሓደገኛ ሳጋሚ ባርኖስ ቀውዒ ካብ ሃገርና ሙሉእ ብሙሉእ ክሳብ ዝጠፍእ ነቲ ኩነታት ብዕቱብ ጠሚቶም ኣብ ምጥፍኡ ብውህደት ክሰርሑን ኣበርክቶኦም ከዕዝዙን ተማሕጺኑ። ኣባና ሕጂ ብዞባ ደረጃ ክንርኢ ኣፍልጦ ናይ ሓረስታይ ዋላ ናይቲ ከባቢያዊ ዘሎ ዳርጋ ክሳብ 90 ፐርሰንት በጺሕና። ኣብ ከተማ ከረን ተደኪኑ ዝርከብ ትካል ሰብ ሰርሖ መሓውር ንጥፈታቱ ብምዕባልን ብምስፋሕን ጠለባት ስንኩላን ንምምላእ ይሰርሕ ከም ዘሎ ገሊጹ። ሓላፊ እቲ ትካል ኣቶ ማእከለ ተኸስተ ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላማ ናይቲ ትካል ስንኩላን ከይተጸገሙ መዓልታዊ ህይወቶም ንምስልሳል ምሕጋዝ ምዃኑ ጠቒሱ፣ ዛጊት ንልዕሊ 9000 ስንኩላን ናይ ባምቡላታት፣ መራኹስ፣ ዓረብያን ቁልፊ ዓንዲ ሕቖን ሰሪሑ ከም ዝዓደለ፣ ከምኡውን ሓያሎ ዝተበላሸወ ከም ዝጸገነ ኣረዲኡ። እቲ ትካል ድሌት ዓማዊሉ ኣብ ግምት ብምእታው ዓቕሚ ኣፍራይነቱ ክብ ንምባል ኣበርቲዑ ይሰርሕ ከም ዘሎ ጠቒሱ ድማ፣ ዓቕሚ ኣባላቱ ክብ ንምባል ዝውድቦ ስልጠናታት ነዚ ንምስማር ዝዓለመ ምዃኑ ብምሕባር፣ ተበላሽዩ ዘሎ መሳርሒታት ንምጽጋን ዝምልከቶ ኣካል ቅልጡፍ ቆላሕታ ክገብረሉ ኣዘኻኺሩ። ተገልገልቲ ብዝሃብዎ ርእይቶ፣ ሳላ እቲ ትካል ኣብ ዝተፈላለየ ሞያዊ ስራሕ፣ ከምኡውን ንግዳውን ሕርሻውን ንጥፈታት ተዋፊሮም ዕለታዊ ህይወቶም ብዘይጸገም ይመርሑ ከም ዘለዉ ገሊጾም። ኣብ 1994 ዝተደኮነ ትካል ሰብ ሰርሖ መሓውር ከረን፣ ካብ ዞባታት ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ንዝመጹ ስንኩላን ኣገልግሎት ይህብ። ኣብ ንኡስ ዞባ ሓጋዝ ነበርቲ ዓድታት ሓሽሻይ፣ ጎልያ፣ ሸንጌን፣ ዓዲ ፋካይን ዓዲ ቀይዕን ጽሬት ከባቢ ብምውሓስ ጥዕንኦም ንምሕላው ከም ዝመርሖ መደብ ኣተኣታትዮም። ብ16ን 17ን ሚያዝያ ኣብ ዝተኻየደ ኣብ ምውሓስ ጽሬት ከባቢ ዝተዘተየ ርክብ፣ እቲ መደብ ብቐንዱ ብሰንኪ ጉድለት ጽሬት ዝኽሰቱ ሕማማት ንምቁጽጻር ኣብ ዝካየድ ዕማም ሓጋዚ ምዃኑ ተገሊጹ። ኣመሓዳሪት ንኡስ ዞባ ወይዘሮ ኣምና ሓጅ ዑስማን ኣብ ዘስምዓቶ ቃል፣ ጽሬትን ጽፈትን ኣከባቢ ኣብ ምውሓስ ጥዕና ህዝቢ ወሳኒ ስለ ዝኾነ፣ ዝተረፋ ዓድታት ኣሰር እተን ዕዉታት ዓድታት ክኽተላ ኣዘኻኺራ። ኣባል ኣሃዱ ከባቢያዊ ጥዕና ዞባ ዓንሰባ መንእሰይ ተስፋጋብር ኣካሉ ድማ ንኣገዳስነት ናይቲ መደብ ብምጥቃስ፣ ኣብ ዞባ ዓንሰባ ዝበዝሓ ዓድታት ጽሬት ከባቢአን ንምውሓስ ይነጥፋ ከም ዘለዋ ብምሕባር፣ ነበርቲ ብግቡእ ክጥቀምሉ ተላብዮም። ኣብ ንኡስ ዞባ ሓጋዝ ዛጊት 33 ዓድታት ተጠቀምቲ ከም ዝመርሖ ሓበራዊ ጽሬት ከባቢ ክኾና ከም ዝበቕዓ ወኪል ኤሪና ሓቢሩ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣንጻር ሽበራ ዘቕንዐ ብኣሜሪካ ዝምራሕ ወተሃደራዊ ልምምድ ኣብ ምዕራባዊት ኣፍሪቃዊት ሃገር ቡርኪና ፋሶ ተኻይዱ። ኣብዚ ብ20 ሚያዝያ ዝተዛዘመ ልምምድ ዝበዝሑ ካብ ሃገራት ኣፍሪቃ ዝተዋጽኡ ልዕሊ 1500 ወተሃደራት ከም እተሳተፉ ሰበ ስልጣን ቡርኪና ፋሶ ሓቢሮም። እዚ ወተሃደራት ኣሜሪካ፣ ፈረንሳን ስጳኛን እውን ዝተጸንበርዎ ልምምድ ኣብ ዞባ ምዕራብ ኣፍሪቃ እናዓበየ ንዝመጽእ ዘሎ ስግኣት ግብረ ሽበራ ንምግታእ ዝዓለመ ምዃኑ ናይ ቀረባ ተዓዘብቲ ይእምቱ። ይኹን እምበር፣ ብስም ሽበራ ኣብቲ ዞባ ዝግበር ዘሎ ወተሃደራዊ ንጥፈታት ንምትእትታው ሃገራት ምዕራብ ባይታ ከየጣጥሕ ኣፍሪቃውያን ተንተንቲ ፖለቲካ ይሰግኡ። ኣብቲ ዞባ ዘሎ ስግኣት ሽበራ ብውህደት ሃገራት ኣፍሪቃ ክምከት ከም ዝኽእል ክግለጽ ጸኒሑ እዩ። ቁጠባ ኣፍሪቃ ኣብ 2018 ብገምጋም ብ3.1 ሚእታዊት ክዓቢ ከም ዝኽእል ዓለማዊ ባንክ ኣብ ዘውፅኦ ጸብጻብ ኣሚቱ። ቁጠባ እታ ኣህጉር ኣብ ዝሓለፈ ዓመት ብ2.6 ሚእታዊት ከም ዝዓበየ ዘመልከቱ ጸብጻባት ባንክ፣ እቲ ዕቤት ኣብዚ ዓመት እዚ ብ0.5 ሚእታዊት ክዛይድ ተኽእሎ ከም ዘሎ ኣረዲኦም። ብዘይካዚ ዓለማዊ ባንክ ቁጠባ ኣፍሪቃ ኣብ 2019 ብ3.6፣ ኣብ 2020 ድማ ብ3.7 ሚእታዊት ክዓቢ ከም ዝኽእል ኣሚቱ ኣሎ። 2016 ኣብ ኣፍሪቃ ኣብ ውሽጢ ዝሓለፈ 20 ዓመታት ዝተሓተ መጠን ዕቤት ዝተራእየላ ዓመት ምዃና ዝጠቐሰ ባንክ ዓለም፣ እቲ ዕቤት 1.5 ሚእታዊት ጥራይ ምንባሩ የረድእ። ቁጠባ ዓለም ኣብ 2018 ከምኡ እውን ኣብ 2019 ብገምጋም ብ3.9 ሚእታዊት ክዓቢ ከም ዝኽእል ኣህጉራዊ ማዕከን ገንዘብ ኣብ ዝሓለፈ ቀረባ መዓልታት ኣብ ዘውፅኦ ጸብጻብ ምእማቱ ይዝከር። ሓይሊ ኣየር ዒራቅ ብ19 ሚያዝያ ኣብ ልዕሊ ኣብ ሶርያ ዝርከብ ዕላማታት ሽበራዊ ሓይሊ ዳዕሽ ደብዳብ ከም ዘካየደ ኣፍሊጡ። ኣፈኛ ሚኒስትሪ ምክልኻል እታ ሃገር ኣብ ዝሃቦ መግለጺ፣ ሓይሊ ኣየር ሃገሩ ነቲ ደብዳብ ከም ዘካየደ ምስ መንግስቲ ሶርያ ብምትሕባር ምዃኑ ሓቢሩ። እቲ ሚኒስትሪ ወሲኹ፣ እቲ ሽበራዊ ሓይሊ ክጥቀመሉ ዝጸንሐ በዓል ክልተ ደርቢ ህንጻ በቲ ደብዳብ እናዓነወ ዘርኢ ተንቀሳቓሲ ስእሊ ዘርጊሑ ኣሎ። ሓይሊ ኣየር ዒራቅ ነቲ መጥቃዕቲ ከም ዘካየደ ዝገልጽ ዘሎ ቀዳማይ ሚኒስተር ሓይደር ኣል ዓባዲ ብዝሓለፈ ወርሒ ብዝሃቦ መግለጺ፣ ሃገሩ ካብ ስግር ዶባት ክመጽእ ንዝኽእል ጸጥታዊ ስግኣት ንምሕምሻሽ ድሕር ከም ዘይትብል ምግላጹ ይዝከር። እዚ ዒራቅ ዝወሰደቶ ወታደራዊ ስጉምቲ ነቲ ጸጥታዊ ስግኣት ኮይኑ ዝጸንሐ ሽበራዊ ሓይሊ ዳዕሽ ንምድምሳስ ልዑል ደገፍ ከም ዘለዎ እዮም ምስቲ ዞባን ምዕባሌታቱን ቅርበት ዘለዎም ተንተንቲ ዝገልጹ። ኤውሮፓዊ ሕብረት ካብ ብራዚል ዝግበር እታው ስጋ ብሓፈሻ፣ እታው ስጋ ደርሆ ድማ ብፍላይ ክእገድ ብ19 ሚያዝያ ወሲኑ። ኮሚሽን ኤውሮፓዊ ሕብረት ኣብ ዘውፅኦ መግለጺ፣ እቲ እገዳ ን20 ትካላት ብራዚል ዕላማ ዝገበረ ምዃኑ እኳ እንተጠቐሰ፣ ኣስማተን ካብ ምግላጽ ግን ተቖጢቡ ኣሎ። እቲ ኮሚሽን ወሲኹ፣ ነዚ ስጉምቲ ክወስድ ዝተገደደሉ ምኽንያት ንጥፈታት ተን ትካላትን ውሕስነት ፍርያትንን ንናይ ምቁጽጻር መስርሕ ክሓልፍ ብዘይምኽኣሉ ከም ዝኾነ ገሊጹ። ብመሰረት ጸብጻባት፣ እዘን ብኤውሮፓዊ ሕብረት እገዳ ተነቢርለን ዘለዋ ትካላት ብመንግስቲ ብራዚል ብምጥሓስ ሕግታት ንጽህና ተኸሲሰን መርመራታት ዝካየደለን ዘሎ ምዃኑ እዩ ዝሕበር። እንተኾነ ግን፣ መንግስቲ ብራዚል ኤውሮፓዊ ሕብረት ኣብ ልዕሊ እታው ስጋ ደርሆ ሃገሩ ኣንቢርዎ ዘሎ ምሕንቆታት ንሕጋጋት ኣህጉራዊ ውድብ ንግዲ ዝጥሕስ ምዃኑ ብምኽሳስ፣ ብመንገዲ እቲ ኣህጉራዊ ውድብ መፍትሒ ንምንዳይ ወግዓዊ ጻውዒት ከቕርብ ምዃኑ ምጥንቃቑ ይግለጽ። ኣብ ዝሓለፈ ዓመት፣ ትካላት ምህርቲ ስጋ ብራዚል ንሰብ መዚ ምቁጽጻር ውሕስነት ፍርያት ሃገር ብላዕ ብምሃብ፣ ዘይውሑስ ስጋ ንሰደድ የቕርባ ከም ዘለዋ ድሕሪ ምቅልዑ፣ ሓያሎ ካብኣተን ስርሐን ከቋርጻ ከም ተኣዘዛን ኣካየድተን ኣብ ትሕቲ ቀይዲ ከም ዝኣተዉን ጸብጻባት ይጠቕሱ። ሃገራዊ ባይቶ ኩባ ንሚጉኤል ዲያዝ ካኔል ንፕሬዚደንት ራውል ካስትሮ ተኪኡ ነታ ሃገር ክመርሓ ብ19 ሚያዝያ መሪጽዎ። ወዲ 57 ዓመት ፕሬዚደንት ዲያዝ ድሕሪ ቃለ መሓላ ምፍጻሙ ኣብ ዘስምዖ መደረ፣ ነቲ ኣብ 1957 ፕሬዚደንት ነበር ፊደል ካስትሮ ዝተጀመረ ማሕበርነታዊ ሰውራ ክቕጽሎ ምዃኑ ተመባጺዑ። ኣብ ናይ ወጻኢ ፖሊሲ ኪዩባ ዝግበር ሕድገት ከም ዘየለ ዝነጸረ ፕሬዚደንት ዲያዝ፣ ቁጠባ ሃገሩ ንምብርባር ስጉምታት ክወስድ ምዃኑ ሓቢሩ። ዜጋታት ኪዩባን ማዕከናት ዜና ኣብ ዝሃቦ ርእይቶ፣ ምምራጽ ፕሬዚደንት ዲያዝ ኣብ ፖለቲካዊ ገስጋስ ሃገሮም ልዑል ኣገዳስነት ከም ዘለዎ ብምሕባር፣ ሃገሮም ትኽተሎ ዘላ ዘይጸዓድ ፖለቲካውን ቁጠባውን ፖሊሲታት ንዝተጓናጸፈቶ ዓወት ዘንጸባርቕ ምዃኑ ገሊጾም። ኣብዚ ሳልስቲ እዚ ኣብ ከተማ በርሊን ጀርመን ዝተረኸበ ኣብ እዋን ካልኣይ ውግእ ዓለም ዝተደርበየ ዘይተተኮሰ ገዚፍ ቦምብ ዓሰርታት ኣሽሓት ነበርቲ ኣመዛቢሉ። ነቲ ቦምብ ንምውጻእ ብክኢላታት ብዝተኻየደ ስርሒት ልዕሊ 10,000 ሰባት ከም እተመዛበሉን ማሕበረ ቁጠባዊ ንጥፈታት ከተማ በርሊን ብ20 ሚያዝያ ብኸፊል ከም እተሰናኸለን ተገሊጹ። እዚ ብሰራሕተኛታት ህንጻ ዝተረኽበ ፍርቂ ኩንታል ዝምዘን ቦምባ ስርሓት ብሪጣንያ ምዃኑ ክኢላታት ሓቢሮም ኣለዉ። ኣብ ጀርመን ኣብ እዋን ካልኣይ ውግእ ዓለም ዝተደርበየ ዘይተተኮሰ ቦምባታት ክርከብ እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት፣ ኣብ ወርሒ መስከረም 2017 ኣብ ከተማ ፍራንክፈርት ዝተረኽበ ኣስታት 65,000 ሰባት ከም ዘመዛበለ የረድኡ። ናይ መወዳእታ ዜና። ኣብ ጃፓን ዝርከብ ልኡም እሳተ ጎመራዊ እምባ ድሕሪ 250 ዓመታት ብ19 ሚያዝያ ንፈለማ እዋን ከም ዝነተገ ተቓሊሑ። እቲ ኣብ ደቡባዊ ጫፋት ጃፓን ኣብ ትርከብ ደሴት ኪዮሹ ዝርከብን ኣስታት 1300 ሜትሮ ብራኸ ዘለዎን እምባ ኣሎ፣ ሎሚ 20 ሚያዝያ እውን ንኻልኣይ መዓልቱ ከም ዝነተገ ዝሓበሩ ሰብ መዚ ምክትታል ትሕተ ምድራዊ ምንቅስቓስ፣ ዛጊት ኣብ ልዕሊ ሰብ ይኹን ንዋት ዘውረዶ ጉድኣት ከም ዘየለ ገሊጾም። እንተኾነ ግን እቲ እሳተ ጎመራ ብዝፈጥሮ ስግኣት ኣብቲ ከባቢ ዝርከብ መስሕብ በጻሕቲ ካብ ህላወ ሰብ ነጻ ክኸውን፣ ከምኡውን ናብቲ እምባ ዝግበር ምሕኳር ክቋረጽ ሰብ መዚ ሲቪላዊ ድሕነት ጃፓን ትእዛዝ ኣመሓላሊፎም ኣለዉ። ኣብታ 110 ንጡፍ እሳተ ጎመራዊ እምባታት ዝርከባ ጃፓን፣ መጠን ነትጒ እሳተ ጎመራ ኣብዚ ዓመት እዚ ዛይዶ ከም ዘሎ እዩ ዝሕበር። 47 ንጡፍ እሳተ ጎመራዊ ጃፓን ብቐጻሊ ምክትታል ከም ዝግበረሉ ይፍለጥ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜና መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ግጥማት ኩዕሶ እግሪ ዞባዊ ሊግ ብውዕውዕ መንፈስ ይቕጽል ኣሎ። ኣብታ ኣብ ስታድዩም ጆኮ ዝተኣንገደ ውድድራት ሓያል ስፖርታዊ መንፈስ ተራእዩ ነይሩ። ፈለማ ናብ ሜዳ ዝኣተዋ ክለባት ኣልነስርን ሓመልማሎን እየን ነይረን። ናይ ቅድሚ ዕረፍቲ ጸወታ ዝኾነ ሸቶ ኣይተመዝግቦን ነይሩ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልነስር ኣብ መበል 55 ደቂቕ ካብ ዓብዱ ዓብደላ ሸቶ ብምርካብ ኣብ ልዕሊ ሓመልማሎ 1-0 ተዓዊታ። ቀጺለን ናብ ሜዳ ዝወረዳ ክለባት ደንደንን ኣስሙድን እየን። ኣብቲ ሓያል ምትላኽ ዝተራእየ ጸወታ ደንደን ዋላ እኳ ሓደ ተጻዋታያ ኣብ መበል 45 ደቂቕ ብቐይሕ ካርድ ካብ ሜዳ እንተተባረረ፣ ቅድሚ ዕረፍቲ ካብ ኣማኑኤል ዓንዶም፣ ድሕሪ ዕረፍቲ ድማ ደጊማ ካብ ኣማኑኤል ዓንዶምን ሜሮን ገብረመስቀልን ብዝረኸበተን ሸቶታት ንኣስሙድ 3-0 ስዒራታ። ብ18 ሚያዝያ ኣብ ዝቐጸለ ውድድራት ክለባት ዓንሰባን ኣልሂላልን ከምኡውን ኣብ መንጎ ላሳለን ስቴላን ግጥማት ተሰላሲሉ። ኣብ ቀዳማይ እብረ ዝገጠማ ዓንሰባን ሂላልን እየን። ኣብዚ ግጥም ከኣ ኣልሂላል 4 ብ2 ተዓዊታ ወጺኣ። ኣብዛ ግጥም እዘን ክልተ ክለባት ሓሓደ ተጻወተን ሙራድ ጃብር ናይ ኣልሂላል ከምኡውን ሮቤል ካፍል ናይ ዓንሰባ ብቐይሕ ካርድ ከሲረን እየን። ቀጺለን ናብ ሜዳ ዝወረዳ ክለባት ላሳለን ስቴላን እየን ነይረን። ኣብዚ ዓብላልነት ላሳለ ጎሊሑ ዝተራእየሉ ጸወታ ላሳለ 6 ብ1 ተዓዊታ። ሊግ ዓንሰባ ዝመጽእ ሰንበት 22 ሚያዝያ ክቕጽል እዩ። በዚ መሰረት ኣልሳሕል ኣንጻር ኣልነስር ከምኡውን ሓመልማሎ ኣንጻር ደንደን ክራኸባ ምዃነን ካብ ፌደሬሽን ኩዕሶ እግሪ ዞባ ዓንሰባ ዝተረኽበ ሓበሬታ የነጽር። ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።